ሰላም ሰላም ተኸታተልቲ ናይ ኤሪ ኢንቨስቲንግ፣ ኣብ ዘለኹሞ ሰላም ቀኒኹም ክትኮኑ ተስፋ ይገብር። ኣነ እግዚኣብሔር ይመስገን ጽቡቕ ኣለኹ። ሄይ ሊስን፣ ሎማዓንቲ ብሓደ ኣዝዩ ኣገዳሲ ዝኾነ ፕሮግራም ወይ ድማ መደብ ሒዘኩም መፂእ ኣለኹ። እዚ ከዓ ብፍላይ ነቶም ኣብ ካናዳ ዝነብሩ ኣብ ዝመፅእ ዘሎ ዓመት ድዩ ክሳብ ኣብ ውሽጢ 15 ዓመት ገዛ ክገዝኡ መደብ ዘለዎም፣ እዚኣ ቪድዮ ቨሪ ቨሪ ኢምፖርታንት ስለ ዝኾነት፣ ፕሊስ ኣብዚ ውሽጢ 10 ዓመት፣ 10 መዓልቲ ከዓ እቲ መደብ ኤክስፓየር ክኸውን ስለ ዝኾነ፣ ፕሊስ ናብ ካናዳ ትፈልጦም ሰባት፣ የዕሩኽትኹም ድዮም፣ መሓዙትኩም ድዮም፣ ደቂ ከባቢኹም ድዮም፣ ቤተሰብ ድዮም፣ ኮታ ዝኾነ ትፈልጥዎ ሓበሻ ኣብ ካናዳ፣ ፕሊስ እዚኣ ቪድዮ እዚኣ ሸር ግበርዎ። ምክንያቱ ድሕሪ 10 መዓልቲ እቲ ዕድል ክሓልፍ ስለ ዝኾነ ክረኽብዎ ስለ ዘይክእሉ ማለት እዩ። ሶ እንታይ ሒዘልኩም መፅእ ዘለኹ፣ ብፍላይ ኣብ ገዛ ክገዝኡ መደብ ዘለዎም ፈርስት ሆም ሴቪንግ ኣካውንት ዝበሃል ኣሎ ማለት እዩ። እንታይ ፈርስት ሆም ሴቪንግ ኣካውንት ክንሪኦ ኢና ሓደ ብሓደ፣ ስለምንታይ እዩ፣ ከመይ ይሰርሕ፣ ንሕና ከመይ ገርና ክንረብሓሉ ንኽእል ዝብል፣ ከመይ ገርና ክንከፍቶ ንኽእል ዝብል ሓደ ብሓደ ክንከዶ ኢና ማለት እዩ። ቅድሚኡ ግን ከም ዘይትፈልጡኒ ስመይ ማእከለ ይበሃል። ኣብዚ ቪድዮ ወይ ድማ ኣብዚ ዩቱብ ቻነል ኩሉ ግዜ ኣገዳሲ ንኢንቨስትመንት፣ ንወፍሪ፣ ንሴቪንግ፣ ከምኡውን ንፐርሰናል ዲቨሎፕመንት ኣዝዮም ሓገዚ ዝኾኑ መፅሓፍትን ካልእ ፕሮግራማት ነዳሉ ኢና። ከምዚ ዓይነት ፕሮግራማት ትግደሱ እንድሕር ኮንኩም ኣብ ቅኑዕ ቦታ ኣለኹም። ሳብስክራይብ ግበሩ፣ ከምኡውን ኩሉ ግዜ ቪድዮ ክነውርድ ከለና መታን ኖቲፊኬሽን ክመፀኩም እታ ኖቲፊኬሽን ቤል ከዓ ክሊክ ግበርዋኹም። And then let's see ሓደ ብሓደ እንታይ ሒዘልኩም መፅእ ዘለኹ ማለት እዩ። እቶም ኣብ ካናዳ ብዙሓት ኣካውንታት ኣለውና፣ ከም በዓል TFSA ዝበሃሉ፣ RRSP ዝበሃሉ፣ ወይ ናይ ቆልዑት ነቐምጠሎም ባንክ ኣካውንቲ ከም በዓል RESP ዝበሃሉ ኣለውና። እዚ ከዓ ሴቪንግ ቸኪንግ ዘይኮነ ካብኡ ወፃኢ ማለት እዩ። እዚ ገንዘብ ነቐምጠሉ ኣካውንት፣ ሬጂስተር ዝኾነ ኣካውንት ማለት እዩ። ሎማዓንቲ ክዛረበሉ ደልየ ዘለኹ ግን እዚኦም ኣካውንት ይኮነ፣ እንታይ ደኣ FHSA ማለት እዩ። እንታይ FHSA? ፈርስት ሆም ሴቪንግ ኣካውንት ኮይኑ እዚ ንዝመፅእ ዘሎ ኣብዚ ውሽጢ 15 ዓመት፣ ካብ ሎሚ ኣብዚ ውሽጢ 15 ዓመት ገዛ ክትገዝእ እንድሕር መደብ ኣለካ ኮይኑ ሓደ ቨሪ ኣድቫንቴጅ ዝኾነ ወይ ድማ ኤክሳይቲንግ ዝኾነ ቱልስ እዩ ማለት እዩ። ንምንታይ እዩ ዝሕግዘና ወይ ከመይ እዩ ዝሰርሕ፣ ከሞ እንታይ እዩ ዘገድሰና፣ ክንከፍቶ እንድሕር ኮይና እንታይ ዘድልየና ዝብሉ ከ ኣብዚኣ ቪድዮ ዲቴል ሓደ ብሓደ ብሬክዳውን ክንገብር ኢና ማለት እዩ። ቀዳማይ ኤሊጂቢሊቲ ንርአ። መን እዩ ኤሊጂብል ክኸውን ዝኽእል ወይ ድማ ንመን እዩ ዝግብኦ? ንኣብነት ማእከል ኣነ ሕጂ ሓድሽ እየ መፅየ፣ 6 ወርሒ ገለ ዘለኹ ኣብ ካናዳ፣ ሜቢ ዓመት እየ ገለ ዘለኹ፣ ሜቢ ሓዳር የብለይን፣ ሜቢ ሲንግል እየ፣ ሜቢ በዓል ሓዳር እየ፣ ቆልዓ ኣለኒ፣ ይፍቀደኒ ድዩ ኣይፍቀደኒ ዝብሉ ማእለያ ዝብሉ ሕቶታት ክመፁ እዮም። ብዘየገድስ ሎሚ ምፃእ ዓሚ ምፃእ ኣብ ካናዳ እንድሕር ትነብር ኣለኻ ኮንካ፣ ፐርማነንት ሬዚደንት ካርድ ወይ ድማ ሲቲዝን እንድሕር ኮንካ፣ 18 ወይ ልዕሊኡ እንድሕር ኮንካ፣ እሞ ከዓ ገዛ ዘይገዛእኻ እንድሕር ኮንካ፣ እዚ ኣካውንት እዚ ይፍቀደካ እዩ። ብዘየገድስ ኣታዊኻ የገድስን እዩ፣ ዝኾነ ነገር ዘገድስ ነገር የለን። ከምዛ ዝበልኩኻ ቀዳማይ ካናድያን ሬዚደንት ወይ ድማ ፐርማነንት ሬዚደንት ወይ ድማ PR ንብሎ ወይ ድማ ሲቲዝንሺፕ ክትከውን ኣለካ። ካልኣይ 18 ዕድመ ወይ ልዕሊኡ ክትከውን ኣለካ። ኣብ ካናዳ ትቕመጥ ክትከውን ኣለካ። ከምኡ እውን ቅድሚ ሕጂ ቀዳማይ እቲ ገዛ ዘይገዛእኻ ሰብ እንድሕር ኮንካ እዚ ኣካውንት ዝፍቀደካ እዩ ማለት እዩ። እሞ ክንደይ ኮንትሪቢሽን ክገብር ዝኽእል? ማክሲማም ፐር ይር 8,000 ዶላር እዩ ዝፍቀደና። ኤንድ ንዘለኣለም ከዓ ወይ ድማ ኩሉ ከዓ ጠቕላላ ሊሚት ናትና ከዓ ክንደይ? 40,000 ዶላር እዩ ዝፍቀደና ማለት እዩ። ብኻልእ ኣዘራርባ 40,000 ዶላር ገንዘብ ከነቕምጥ ንኽእል ኢና ኣብ FHSA for the coming 5 ዓመት ድዩ፣ 5 ዓመት ድዩ ዋላ 7 ዓመት ድዩ፣ ከም ዝኸድናያ ማለት እዩ። ግን ለንዘበን ከነቕምጥ እንድሕር ኮይና እቲኣ ማክሲማም ትፍቀደና 8,000 ዶላር እያ ማለት። 8,000 ዶላር ክነቕምጥ ንኽእል ኢና። 8,000 ዶላር ዘይቀሚጥና ኸ፣ እሞ 8,000 ዶላር የብለይን ማእከለ፣ 1,000 ዶላር ዘላትኒ፣ ኖ ፕሮብለም፣ 1,000 ዶላር ክትቐምጥ ትኽእል ኢኻ። ኦኬ፣ ስለዚ እንታይ ረብሓ ናቱ ወይ እንታይ ጥቕሚ ናቱ እንተኢልኩም ታክስ ቤነፊት ኣለዎ ማለት እዩ። ቀዳማይ ንበል ንምሳሌ 50,000 ዶላር ኢንካም ኣለካ ለንዘበን። 50,000 ዶላር ኢንካም እንድሕር ኣለካ ኮይኑ 8,000 ዶላር እንድሕር ኣብ FHSA ኣብዚ ንብሎ ዘለና ኣካውንት እንድሕር ኣቐሚጥካ መንግስቲ ናይ 50,000 ዶላር ኣይኮነን ታክስ ቻርጅ ዝገብረካ፣ ናይ ክንደይ? ናይ 42,000 ዶላር ማለት። ስለዚ ካብ ኢንካምካ 8,000 ዶላር ታክስ መንግስቲ ዲዳክት ንክትገብር ወይ ድማ ክሌም ንክትገብር ክሕግዘካ እዩ ማለት። ስለዚ ናይ 8,000 ዶላር ታክስ ኣይትኸፍልን ኢኻ፣ ናይ 42,000 ዶላር ጥራይ ታክስ ክትከፍል ኢኻ ማለት እዩ። ኦኬ፣ ሓደ እዚ ኣድቫንቴጅ ማለት እዩ። ካልኣይ እቲ ገንዘብ እቲ 8,000 ዶላር ኣብ ሃይ ኢንተረስት ሴቪንግ ወይ ኣብ GIC ወይ ድማ ኣብ ግሮዝ ዝኾነ ኢኩዊቲ እንድሕር ኣዋፊርናዮ መዘሎ ዓመት 8 10% እንድሕር ዓቢልና እቲ ዝዓቢ ገንዘብ ከዓ ታክስ ናፃ ኮይኑ ይዓብየልና ማለት እዩ። ስለዚ ኢንቨስትመንት እንድሕር ገይርናዮ ታክስ ናፃ ኮይኑ ይዓቢ። ኣብ ስቶክ ክነዋፍረሉ ንኽእል ኢና፣ ቦንድ ክንገዝኣሉ ንኽእል ኢና፣ ሚቹዋል ፋንድ ክንገብረሉ ንኽእል ኢና፣ ሰግሪጌትድ ፋንድ ክንገብረሉ ንኽእል ኢና ማለት እዩ። ስለዚ በዚኦም ጌርና ከዓ ዝመፅእ ዘሎ ዓመት፣ 2 ዓመት፣ 3 ዓመት እንዳዓበየ ክኸድ ከሎ ታክስ ናፃ ኮይኑ ይዓቢ ማለት። ስለዚ ክልተ ቢግ ኣድቫንቴጅ ኣለዎ። ቀዳማይ ናብ ኢንካምና፣ ካብ ኢንካምና ታክስ ይምለሰና ኣሎ። ካልኣይ ከዓ እቲ ዝዓቢ ገንዘብ ከዓ ታክስ ናፃ ኮይኑ ይዓቢ ማለት እዩ። ሳልሳይ ድማ ገዛ ክንገዝእ ከለና መንግስቲ ኣይሓተናን፣ እቲ ገንዘብ ኣውፂእና ብዘይ ዝኾነ ዘረባ ክንጥቀመሉ ንኽእል ኢና ማለት እዩ። ሕጂ እንድሕር ሪኢኹሞ ቶታል ሊሚት ክንደይ ኢልና ኣለና? 40,000 ዶላር ኢልና ኣለና። ናይ ኩለን ክንጥቀመለን ንኽእል ማለት እዩ። ሶ 40,000 ዶላር እንድሕር ኮይና ለዘመን 8,000 ዶላር ንዓመት፣ 8,000 ዶላር ንዓመት፣ 8,000 ዶላር ዝመፅእ ዘሎ 5 ዓመት 8,000 ዶላር እንድሕር ኣቐሚጥና which is 40,000 ዶላር ክህልወና እዩ ማለት እዩ። 40,000 ዶላር እሞ ከዓ እዚ ከዓ እንድሕር እናዓበየ ከይድ ፀኒሑ ሜቢ ዝመፅእ ዘሎ 5 ዓመት 45፣ 50፣ 60,000 ዶላር ወይ 70,000 ዶላር ወይ ድማ 80,000 ዶላር ክኸውን ይኽእል፣ ዲፔንድ ኣብቲ ኢንቨስትመንት ዝገበርናዮ። ስለዚ ናይዚ ኩሉ እዚ ታክስ ካይከፈልና ክኣቱ ከሎ ታክስ ካይከፈልና፣ ክወፅእ ከሎ ታክስ ካይከፈልና፣ መንግስቲ ፔይባክ ካይበለና ክንጥቀመሉ ንኽእል ማለት እዩ። እዚ ሓደ ካብቲ ቀንዲ ቀንዲ ኣድቫንቴጅ ዘለዎ እዩ ማለት እዩ። ስለዚ we call it double tax benefit ንብሎ ማለት እዩ። ዳብል ታክስ ክኣቱ እውን ክወፅእን ታክሲ ናፃ ኣለዎ ማለት እዩ። ንኣብነት ካልኦት ኣካውንት ክንሪኦም ኢና ፅኒሕና፣ ብዙሕ ጥቕሚ ዘለዎም ኣሎ፣ ግን ከዓ ዳብል ታክስ ዘለዎ ክሳብ ሕጂ ዳርጋ ኣብ ካናዳ ኣይነበረናን ማለት እዩ። ኦኬ፣ ካልኣይ ሴፍ ሴኩሪቲ፣ ኣብ ዝደለኻዮ ከተቐምጦ ትኽእል ኢኻ ኢልና ኣለና። እንተ ደሊኻ ሙቹዋል ፋንድ፣ እንተ ደሊኻ ኣብ ሰግሪጌትድ ፋንድ፣ እንተ ደሊኻ ኣብ ተሽማቱ። እሞ ማእከለ ዘመን ሲ 1000 ዶላር እያ ዓቕሚ ዘላትኒ፣ 1000 ዶላር ጥራይ ኣቐሚጠ፣ እቲ ዘሎ ዘየቐመጥክዎ ገንዘብ ከ ኤክስፓየር ክኸውን ድዩ እቲ ቦታ? ኖ፣ ኣይኮነን። ካሪንግ ፎርዋርድ ክኸውን ይኽእል ማለት እዩ። ለንዘበን 1000 ዶላር ጥራይ እንድሕር ኣቐሚጥካ ንዓመታ 7000 ዶላር ናይ ለንዘበን፣ ማክሲማም 8000 ዶላር ኢልና ኣለና፣ ራይት? እተን ዝተረፋ 7000 ንዓመታ ክትቐምጠን ትኽእል ኢኻ ማለት እዩ። ስለዚ ንዓመታ 8000 ዶላር ኣለካ፣ ፕላስ 7000 ዶላር ናይ ለንዘበን ዝነበራ ክልቲኤን ክንደይ ይኾና? 15,000 ዶላር ከተቐምጥ ትኽእል ኢኻ ማለት እዩ። ዋት ኢፍ ንዓመታ ኩሉ እንተዘይኣቐሚጥካ ኢኻ? ኖት ፕሮብለም። ካሪ ፎርዋርድ ክትገብሮ ትኽእል ኢኻ ንዝመፅእ ዘሎ ዓመት ማለት እዩ። ስለዚ ኩሉ ግዜ ዘይተጠቀምካሉ ሩም ወይ ድማ ዘይተጠቀምካሉ ቦታ 8000 ተባሂሉ ዳዝንት ሚን 8000 ግድን ከተቐምጥ ዘለካ። ዓቕምኻ ከተቐምጥ ትኽእል ኢኻ፣ ግን ክሓልፍ ይኽእል ማለት እዩ። ሕጂ ሄር ዘ ካች፣ ኣብዚኣ ዝደልየኩም እቲ 10 መዓልቲ ኤክስፓየር ኮይና ክትከውን እያ ዝበልኩኹም ማለት እንታይ እሳ? እንድሕር ካሪ ፎርዋርድ ክትገብሮ ኮንካ ዘይተጠቀምካሉ ሩም ናይ ለንዘበን ንዓመታ ክትሕልፎ እንተደሊኻ ኣካውንት ክትከፍት ኣለካ። ኣካውንት እንድሕር ዘይከፊትካ ኣይከውን እዩ። ኦኬ፣ ማእከለ እሞ ቅርሺ የብለይን፣ ዩ ኖው ዋት፣ ኣነ ቢዚ ክኸፍት ኣይከኣልኩን ኣካውንት ኢልካ ኣይከፈትካን፣ ንዓመታ 8000 ዶላር ጥራይ ትፍቀድካ። ለንዘበን ግን ተኽኢልካ 8000፣ ኣይከኣልካን ግን ዋላ 1000 ዶላር እንድሕር ኣቐሚጥካ ኣላ ግን እዚአን ናይ ለንዘበን 8000 ዶላር፣ 7000 ዶላር ክተርፋ እየን፣ ራይት? 8000 ዶላር ዝግባኣካ ነይረን፣ 1000 ዶላር እንድሕር ኣቐሚጥካ 7000 ዶላር ክተርፋ እየን። 7000 ዶላር ንዓመታ ኣብ ጃንዋሪ ማለት እዩ። ጃንዋሪ ድሕሪ 10 መዓልቲ ማለት እዩ፣ ንዓመታ ዘለኩም ዘለኹም። ድሕሪ 10 መዓልቲ ጃንዋሪ ምስ ኣኸለ እንታይ ክትገብሮ ትኽእል ኢኻ? ክትጥቀመሉ ትኽእል ኢኻ ማለት እዩ። ዊች 7000 ናይ ለንዘበን ንዓመታ ጃንዋሪ 10,000፣ 8000 ይቕረታ፣ 15,000 ዶላር ቦታ ንክትጥቀመሉ ክሕግዘካ እዩ ማለት እዩ። ስለዚ it's very very important ከተቐምጠሉ፣ ክትከፍቶ እቲ ኣካውንት very very important። ዋላ ብንእሽተይ ኣካውንት ጥራይ ክትከፍቶ ይግባእ ማለት እዩ። So what about flexibility? ኣዝዩ ናፅነት ኣለዎ። ባይ ዘ ወይ ናፅነት ኣለዎ እዚ ኣካውንት። ንኣብነት RRSP ከተውፅኦ እንድሕር ኮንካ ታክሲ ክትከፍል ኣለካ ይበሃል፣ ራይት? TFSA ከተቐምጦ ከለኻ ታክሲ ኣይምለሰካን። እዚ ግን ከተቐምጦ ከለኻ ታክሲ ይምለሰካ። ታክሲ ገንዘብ ዝዓበየ ታክሲ ይዓቢ። ፅባሕ ንግሆ ገዛ ክትገዝእ ከለኻ ኸ without any problem ከተውፅኦ ትኽእል ኢኻ ማለት እዩ። እቲኣ እንኮ ካች ናይዚኣ እንታይ እያ? ከተውፅኦ ትጥቀመላ ዘይትክእል፣ እቲ ገንዘብ ኣውፂኻ ናብ ካሊእ ዕላማ እንድሕር ትጥቀምካ፣ ንበል ንኣብነት ናይ ዘመን 8000 ዶላር፣ ንዓመት 8000 ዶላር ኣሚልካ 2026 ዩ ኖው ዋት ማእከለ ኣነ ቢዝነስ ከፍቶ ደሊ ገዛ ክገዝእ ዝሓሰብክዎ መደብ ኣቋሪፀ ኣለኹ እንተኢልካ እንታይ የጋጥም? የስ፣ ክተውፅኦ ትኽእል ኢኻ። እንተኾነ ግን እቲ መንግስቲ ዝመለሰልካ ገንዘብ ከም ኢንካምካ ኮይኑ ክሕሰብ እዩ ማለት እዩ። ሓደ። ካልኣይ እቲ ኢንተረስት ከዓ ታክስ ትኸፍለሉ ማለት እዩ። እንተዘይኮይኑ ግን እቲ ገንዘብካ FHSA እንድሕር ንገዛ ክትገዝኣሉ መደብ ዘይብልካ ኮይኑ እንታይ ክትገብሮ ትኽእል ኢኻ? ናብ RRSP ናትካ ትራንስፈር ክትገብሮ ትኽእል ኢኻ። እዚ ከዓ ኣድቫንቴጅ ኣለካ ማለት እዩ። FHSA ወይ ድማ ፈርስት ሆም ሴቪንግ ኣካውንት ከም በዓል RRSP፣ TFSA ኣይኮነን። ካብኦም ፍልይ ዝበለ ኣድቫንቴጅ ኣለዎም። So ኩሎም ሲንግል ታክስ ቤነፊት ነይርዎም። ሲንግል ታክስ ቤነፊት እንታይ ማለት እዩ? ንኣብነት RRSP፣ እንድሕር ኣብ RRSP ገንዘብና ኣቐሚጥና ካብቲ ኢንካምና ታክሲ መንግስቲ ይመልሰልና ነይሩ፣ ራይት? እቲ ገንዘብ ዝዓቢ ግን ታክስብል እዩ ወይ ድማ ታክስ ንኸፍለሉ ኢና ነርና ማለት እዩ። TFSA ከነቕምጦ ከለና መንግስቲ ታክሲ ይመልሰልናን እዩ። ታክሲ ስለ ዘይመልሰልና ክነውፅኦ ከለና ታክሲ ኣይሓተናን እዩ። እቲ ገንዘብ ዝዓቢ ከዓ ታክሲ ናፃ ኮይኑ ይዓቢ ነይሩ። FHSA ግን ክንእትዎ ከለና እንታይ ኢልና? ታክስ ናፃ ይኣቱ፣ መንግስቲ ናይ ዘእተናዮ መጠን ገንዘብ ይመልሰልና። ከነውፅኦ ከለና ከዓ እቲ ዝዓቢ ገንዘብ ታክስ ናፃ ገርና ነውፅኦ ማለት እዩ። ስለዚ FHSA is very very important። ዝሓለፈ ዓመት እዩ ወፂኡ፣ ባይ ዘ ወይ ነዊሕ ኣይገበረን ማለት እዩ። TFSA፣ RRSP ግን ነዊሕ ዝገበሩ እዮም ኣብ ካናዳ ማለት እዩ። ስለዚ is very unique ኣካውንት እዩ። ጥራይ ክንጥንቀቕ ዘለና ከም ድላይና መጠን ኣማውንት ከነቕምጥ ኣይግባኣናን እዩ ማለት እዩ። So 8000 ትፍቀደካ ለንዘበን ካብ 8000 ዶላር ንላዕሊ ከይተቐምጡ ተጠንቀቑ። ምክንያቱ ካብ 8000 ዶላር እንድሕር 1 ዶላር ኤክስትራ ገንዘብ ኣቐሚጥካ ኤቭሪ ማንት 1% ኢንተረስት ሬት ወይ ድማ መቕፃዕቲ ወለድ ኣላትካ ማለት። ስለዚ ኣብ ዓመት 12% ክትከፍል ኢኻ፣ which is heavy penalty ማለት ክንጥንቀቕ ኣለና ማለት እዩ። ማክሲማም 8000 ዶላር ዝፍቀደና ማለት እዩ። እሞ ክኸፍት ደልየ እንታይ ዘድልየ እንተልኩም፣ so እቲኦም ኣብ ካናዳ ትነብሩ you can call me፣ ክትድውሉለይ ትኽእሉ ኢኹም። ቴሌፎን ይገድፈልኩም እየ፣ ክሕግዘኩም ይኽእል እየ ከመይ ገርኩም ክትከፍቱ ከም ዘለኩም። ወይ ድማ ኣብ ባንክ ከድኩም ዲኹም ብኮስትሬት ድዩ ወልትሲምፕል ገርኩም ክትከፍቱ ትኽእሉ ኢኹም ማለት እዩ። ግን እቲ ፕሮፐር ዝኾነ ወይ ገርኩም ብዝሓሸ ሰግሪጌትድ ፋንድ እዩ ካልእ ኢንቨስትመንት ክንመርፀሉ ንኽእል እንተደሊኹም ግን I can help you with that ማለት እዩ። ስለዚ እቶም ክትከፍቱ ትደልዩ ወይ ድማ እቲኦም ሬዲ ዝኾንኩም ኣካውንት ክንከፍት ደሊና፣ you know what፣ ክነዋፍሮ ኢና ከነቐምጦ ኢና ትብሉ ሰባት ኮንታክት ክትገብሩ ትኽእሉ ኢኹም። I will try my best። I know ናይ መወዳእታ ዓመት ስለ ዝኾነ ቢዚ ነገራት ኣሎ፣ ማዕለያ ዘይብሉ ወረቓቕቲ ኣሎ ዝውዳእ፣ ማዕለያ ዘይብሉ ዴድላይን ዝኾነ ነገራት ኣለኒ። ግን ኣነን ምስ ቲምናን ከይድና ግን we'll try our best ኩሉ ሰብ ኣካውንት ክኸፍት ከም ዘሎ ማለት እዩ። ዋላ ሓንቲ ሰዓት እንድሕር ተሪፋ ፕሊዝ ፕሊዝ ደውሉለይ፣ ምክንያቱ ካይተርፈኩም ማለት እዩ። እንድሕር ኢንካምኩም ለዘበን ብዙሕ ኮይኑ ከተጉድሉ ከዓ እንድሕር ግድን ድሌት ኣለኩም ኮይኑ ሃይሊ ሃይሊ ሪኮመንድድ ክትከፍትዎ ዘለኩም ኣካውንት ስለ ዝኾነ ማለት እዩ። እንድሕር ኢነዋት ማእከለ ኢንካመይ ውሑድ እዩ፣ ካሪ ፎርዋርድ ክገብሮ ይደሊነ፣ ንዓመታ ጥራይ 8,000 ዶላር ደሊነ እንተኢልኩም ንዓመታ ትጽበዩ ትኽእሉ ኢኹም ማለት እዩ። ግን ማይ ቤስት ኣድቫይስ ግን ንዓኹም እንታይ ብዝተኸኣለኩም ዋላ ብውሑድ ገንዘብ ከፊትኩም እቲ ኣካውንት ካሪ ፎርዋርድ ክኾነልኩም ማለት እዩ። ድሕሪኡ ኣብ 2025 ዝደለኹሞ መጠን ገንዘብ ወርሓዊ ዲኹም ሰሙናዊ ዲኹም ብሓንሳብ ዲኹም ኩሉ ኣቐሚጥኩም ኣብ 2026 ከዓ ክሌም ጌርኩም ገዛ ክትገዝእ ኣብ ትሓስበሉ ኣብ 2026 ወይ 2027 ነቲ ገንዘብ ኣውፂእኻ ብዘይ ታክስ ክትመሓር ትኽእል ኢኻ ማለት እዩ። ከም ትፈልጦ ኣብዚ ዓዲ ሓደ ካብቲ ሞትን ታክስን እዩ ዘይተርፍ ኩሉ ግዜ። በቃ ኣብ ዝኸድካ እንተኸድካ ኣብ ካናዳን ኣብ ኣሜሪካን ዘይተርፋ ክልተ ነገር እንተሃልየን ኮይነን እንታይን ግብረ መንግስትን ሞትን እየን ማለት እዩ። ሕጂ FHSA ከዓ ሓደ ካብቲ ኣነ ግብረ መንግስቲ ከጉድለልና ዝኽእል ኣካውንት ስለ ዝኾነ ኩላኹም ክትጥቀሙሉ ይላበኩም ማለት እዩ። ስለዚ ተስፋ ገብር ንእሽተይ ጠቒማትኩም ትኸውን እዛ ቪድዮ ወይ ድማ ንእሽተይ ኢንፎርሜሽን ሂባትኩም ትኸውን ትኽእል። ግን ብዝያዳ እቶም ሞር ክትፈልጡ ትደልዩ ብዛዕባ FHSA ፕሊዝ ቴክስት ግበሩለይ ወይ ድማ ኣብ ዋትሳፕ ጸሓፉለይ። I will try my best ከም ዝበልክዎ መወዳእታ ዓመትና ዘለና I will try my best ግን ንኩላኹም ክምለሰኩም ክፍትን እየ ማለት እዩ። ከም ኩሉ ግዜ እቶም ደገፍን ምትብባዕን ትህቡኒ ከዓ ብጣዕሚ የመስግን። እዚኣ ቪድዮ እንድሕር ቫልዩብል ኮይንኩም ረኺብኩማ ፕሊዝ ፕሊዝ 10 መዓልቲ ተሪፈን ዘሎ ናብ ኩሉ ሰብ ከተብፅሑለይ ይላበኩም። ሰላም መዓልቲ፣ ሰላም።